ሻሎም ስም አምላኽ ንዘለዓለም ይባረኽ ቃል እግዚአብሔር ከም ዝብል አመዝም ዳዊት ምዕራፍ 6 ጥቅሲ 11 ንመንገዲ ህይወት ትመርሐኒ ኣብ ቅድሚ ገጽካ ናይ ሓጎስ ጽጋብ ኣብ የማነይትኻ ኸዓ ብጽዕና ኣሎ ሃሌሉያ ስም አምላኽ ይባረኽ ይሕዋቴ ሓጎስ ሰላም ዕረፍቲ ደሊኻ አይርከብኒ ገዚእኻ አይርከብኒ ኮለሊልካ አይርከብኒ ስም አምላኽ ይባረኽ ግን በሓደ መንገዲ ጥራይ ዝርከብ ስም አምላኽ ይባረኽ ናይ ሓጎስ ጽጋብ ኣብ እግዚአብሔር አምላኽ ጥራይ እዩ ዘሎ ንጉስ ዳዊት እንታይ ልዘምር መሲልኩም ንመንገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ ዋው ኩሉ ግዜ ብጸሎት ኣብ ቅድሚ እግዚአብሔር ቅረብ ብሓጎስ ክትጸግብ ኢኻ ምክንያቱ ኣብ ቅድሚ እግዚአብሔር ኩሉ ግዜ እንታይ ዘሎ ሓጎስ እዩ ዘሎ ሰላም እዩ ዘሎ ዕረፍቲ እዩ ዘሎ ስም አምላኽ ንዘለዓለም ይባረኽ ሃሌሉያ መልስ መዝሙር ዳዊት ክዛረበና ከሎ ዳዊት ኣብ 105 መዝሙር ዳዊት 105 ጥቅስ 4 ኸይድኩም ተሪእኹም እንታይ ይብል መሲልኩም ንእግዚአብሔርን ሓይሉን ድለዩ ኣዘውቲርኩም ከዓ ገጹ ድለዩ ዋው ስም አምላኽ ይባረኽ ይሕዋቴ ብገንዘብካ ገዚእኻ ዘይትረኽቦ ሓጎስ ብገንዘብካ ገዚእኻ ዘይትረኽቦ ሰላም ብፍልጠትካ ተማሂርካ ዘይትረኽቦ ሓጎስ ሃሌሉያ ብናጻ ኣብ ቅድሚ ገጽ እግዚአብሔር ኣሎ ድለዮሞ ክትረኽቦ ኢኻ ድለዮሞ ክትረኽቦ ኢኻ